نجن حشم عودنا نرقي ويل أشلي تشخار ترطف حدا شيرح كرون الأبا يقليكنا دابر وسلام رطو عودنا نرقي ويل أشلي تشخار ترطف حدا شيرح كرون الأبا يقليكنا دابر وسلام رطو أبناء زيت محل لفتي حمامات زلوا بدوتات انتاي مثل ببزحي كما يخيد الله نعقون مفواس ترى منيسر التعنا تكبر سعر انتايو هزبغ انت عينتا قلقلوتي زرك وزن بزعمات محل لفت حمامات اللي نعم الزارب سعينا عجي تي هذا هزبي دليتنا يمحكم أزيل العل كوين اللو مالتي لذي افتكالات أن حيث كان يمحكم دليت أزيل العلي إنفاق لا عامي زخوني ساطين افتكالات أن يقدر مالتي لذي زي عود سرحي مالتي كنتي زي عبد المزقلوز كوغن أبزم حمازي أتوم أب تي بي أبي شايبي أب تي بي أب عصو بزح أجمعات الله خب عليك على نفسه وانزي مهنياته نبستحت الدرجة بس حمس لزلوا مالتي زي حجي هزبي ابتكالات عنا نبس يحكم الله قال سريت كبابن سريتون كحلو خلالو ناي لامسيا متقام بمتق تخلالو نسعل زملكت كا كل جزي سعل أبزهلو ولا جزي أقدمك نسأرتان تان مركب نبتكالات عنا خيدكم زلوا كل هزبي قسقسي مالتي مستوم تبي زحمة مسابقات نبتكالات عنا خمس بصوي يقدري مالتي سلزي أبزي أب تمحلالفت حمامات درجة أبوز هذا صراحة تسريح الله بالكال مالتي تيكال نالوت نفتي زي تمحلالفت حمامات أو كم قديم ناس جلسنا وني حساس ملكنا عملنات قوسكاس عبزي كادي وفراس ريتي كادي من ساق عبايتي مسألة أنتو كادي ومعدل كلا على المدايتات فنالو كم تقديم ناس جلسكو معدل لهم سياوني كادي مالتي حجي نالبات أنتو مجلس أنيرة مونا لهم سيا بسترابيت درجة كنا ناس يعدل نيرو بهالاي كالن دحرنا نتن ببعونتو نوصي خيد نيرو سلازي كاب شحن كنت كاب أسرع عصرت هالتي كساب زي وانزلو ببوانو نوصي خيد أنير حجي درجة علي 900 تويت شفنا ناي معدل لامسيا بصدر بيتات الله تنك عندي حمامات الرئيلن بوتاتات نمتقاس أبقاش باركا درجة 700 تويت نيعصو أبقاش باركا يزركب مالته سلازي أبقاش باركا خا أزيو العل بزخوني قبابات نيعم السبات والسياكا سرحاتي كايدالو بدحريز مصر دوبو بيو 10 تويت زشفن مالتي كاو خا سمناو أي بحر عن سبانو نالو مالتي سلازي نيعصو بخمزي كرئي كالو مالتي عصو موتنا عصو عادي ما قليس نيري عبنت أبز حلفة أسرع 4 3 سبات يوم يتم مالج زي مسناي شحن ساعة من 9 شمنتن تمات أتين خرّن كله ب9 ساعة ربعتين 100 تويت كوجيلو شحن ساعة من 9 شمنتن 530 سبات ميتو عادي الزعل كنت أسرع 4 كن 3 سبات يوم مالتي زمن كنت أقدم زبلسكو قلت فما قلت عنا زي من صومي مالتي إتانا HIV جليس إتي برنامج الناس الناس يقولتي في تجميره كل أكل من قستن جنبارن محبر كوماتن كا بس قصات خيدو نيبار اللوت المنصاي مالتي أبزرو يزخون اللوت المسيو بولن تامر مراز جبر اللوباتات تواديدهم أب كله تكالات عنا إذا ناي ولن تاو مرمرة ناي HIV جبر مالتي كل الناس صارتي مرمرة نستلخفا الله يسر فيروسي وهاب نتنقل عونكم
ቀጻል መድኃኒት ክወስዱኹም ዘለዎም ይግበር ፀረ ተነፅሎን ኣድልዎን ጎስጓሳት ከዓ ይካየድ እዩ ካልእ ማሕበር ከም ዘቐውም ኮይኑ ማሕበር ብድሆ ከም ዘቐውም ኮይኑ ከዓ ናቶም ተራ ኣብ ምክልኻል ናይዚ ለበዳ ኣዝዩ ልዑል ኮይኑ ኣሎ ማለት እዩ ስለዚ እቲ መልከፍቲ ናይ HIV ዓንተው ገሊፅ እየ ዳርጋ ነጥቢ ባዶ ነጥቢ 13 ሚእታዊት እዩ ዘሎ ኣብ ናይ ዓበይቲ ክንሪኦ ከለና ግን ዳርጋ 0.3 ማለት እዩ ዘሎ ማለት እዩ ባዶ ነጥቢ 3 በፅሕሎ ማለት እዩ ካልእ ፀረ ቫይረስ መድሃኒት ዝወሃበለን ትካላት ኣለዋና 66 ዝኣኽላ ትካላት ኣለዋና ኣብኡ ከይዶም እዮም መድሃኒት ዝወስዱ ማለት እዩ ካልእ ዓዲመ ገሊፅዮ ክሳብ 10,000 ዝኣኽሉ መድሃኒት ፀረ ቫይረስ ዝወስዱ ኣለውና እቲ ናይ ምክልኻል ናይ ኩሉ ግዜ ናይ ምቁፅፃር ከዓ ቦትኡ ኣሎ ብፍላይ ከዓ ኣብ ነብሰ ፁራት ዝግበር መፅናዕትታት ኣብ ሃገር ዘሎ ምጣነ መልከፍቲ ናይ HIV ክገልፅ ስለ ዝኽእል ዳርጋ ኣብ 2022 ኣብ ዓበይቲ ባዶ ነጥቢ 3 ሚእታዊት እዩ ኣብ ሓድሽ መልከፍቲ ከዓ ባዶ ነጥቢ 22 ስለዚ ኣዝዩ ትሑት እዩ ማለት እዩ ናይ ቲቪ ኣዲመ ገሊፀ እየ ጎስጓሳት ይካየድ እዮም ንጡርጡራት ናብ ትካላት ጥዕና ዘምፅኡ ወከልቲ ጥዕና ዓዲ ኣለዉ ልዕሊ 2 ሰሙን ዝሰዓለ ምርመራ ክገብር ከም ዘለዎ ቁልጡፍ መዘርታ ከም ዝግበር ምስ ሕሙማት ቅርበት ዘለዎም ኩሎም ከም ዝምርመሩ ኩሎም ሕሙማት ብስሩዕ መድሃኒት ከም ዝወስዱን ስሩዕ ክትትል ከም ዝግበረሎም ከዓ ንገብር ማለት እዩ ስለዚ እቲ ሕብረተሰብ እውን ኣካል ናይ ምሕዋይ ናይ ቲቪ ምዃኑ ኣብ ግምት ይኣቱ ማለት እዩ ምናልባት ኩሎም ዝሓመሙ ደረጃ ሕውየት ክንሪኦ ከለና ዳርጋ ልዕሊ 87 ክሳብ 90 ሚእታዊት ሕውየት ኣሎ ማለት እዩ እቲ ሞት ናይ ብቲቪ ኣዝዩ ትሑት ከም ምዃኑ ኣቀዲመ ገሊፀ ነይረ ማለት እዩ ሓራይ ዶክተር ብዛዕባ ኩነታት ተመሓላለፍቲ ሕማማት ኢኻ ክትገልፀለይ ፀኒሕኻ ሕጂ ድማ እቶም ብብዝሒ እውን እንዳተረኣዩ ከም ዝኸዱ ዘለዉ ዝግመቱ ዘይተመሓላለፍቲ ሕማማት ይክኸውን ኣርስና ኣብዚ ኣርእስቲ እዚ ዝተኻየደ ስራሕት እንታይ እዩ ዓይነት ሕማማት እዮም ከቶም ቀንዲ ኣተኩሮ ተዋሂቡ ዝስራሓሎም ኣብ ሃገርና መንግስቲ ወይ ኣገልግሎት ጥዕና ኸ ነዚ ኣገልግሎት እዚ ብኸመይ ዝበፅሖ እንታይ ዓይነት ሕክምናዊ ሓገዝ ኢኻ ዝገብር ሕጂ እቶም ዘይተመሓላለፍቲ ሕማማት ዝበሃሉ ኣዝዮም ብዙሓት እዮም ግን እቶም ቀንዲ ኣተኪርና ንሰርሓሎም ዘለና ሓደ ሕማም ሽኮርያ እዩ ካልኣይ ልዑል ፀቕጢ ደም ሕማማት ልቢ መንሽሮታትን ካልእ ከዓ ኣዝማ እዚኦም 4 ሕማማት እዚኣቶም ኣዝዮም ሃንሰይትን ጎዳእትን እዮም ብብዝሒ እውን ኣብ ግምት ዝኣቱ ብዙሕ ኣለዎም ማለት እዩ ስለዚ እዚኦም ብጣዕሚ ኣፀገምቲ እዮም ማለት እዩ ሕጂ ኣብዚኦም እንታይ ንገብር ኣለና ሓደ ነብሲ ወከፍ ልዕሊ 40 ዓመት ዘዕድሚኡ ሰብ ምርመራ ናይ ፀቕጢ ደም ክገብር ክኽእል ኣለዎ ስለዚ ኣብ ኩለን ትካላት ጥዕና ምርመራ ናይ ፀቕጢ ደምን ናይ ሽኮርያን ናይ ኣዝማን ከም ዝካየድ ይግበር ኣሎ ማለት እዩ ካልእ ምስ ምዕባይ መጠነ ትፅቢተ ህይወት ወይ ከዓ ዕምሪ ንብሎ ማሲ ገምጋማዊ ዕምሪ ኣብ ኤርትራ ሕጂ 66 ዓመት ኣቢሉ እዩ ኮይኑ ዘሎ ማለት እዩ እዚ ምስ ናይ ቅድሚ ናፅነት ክርአ እንከሎ ኣዝዩ ልዑል እዩ 45-46 እዩ ነይሩ ማለት እዩ ናፅነት ክንኣቱ ከለና እቲ መጠነ ዕምሪ ንብሎ ማለት እዩ ሰብሲ ክነብረሉ ክእል እዩ ዝበሃለሉ ማለት እዩ ኣብ ሃገርና 66 እዩ ኣብዚ ማዕበል ሃገራት ክሳብ 78-80 ዝበፅሓሉ ማለት እዩ ኣብ ገሊአን ዓድታት ከዓ 34 ዘለውን ኣለዉ ማለት እዩ ጅናና ኣብቲ ዳርጋ 66 ዓመት እዩ ሕጂ ምስ ምብዛሕ ናይ እዚ ትፅቢተ ህይወት ወይ ከዓ ዕምሪ
ዘይተመሓላለፍቲ ሕማማት እናበዝሑ ክኸዱ ባህርያዊ እዩ ማለት እዩ ከምኡ ስለ ዝኾነ እዩ ከዓ እዞም ቀዲመ ዘጠቐስኩም 4 ሕማማት እናላዕሉ ዝኸዱ ዘለዉ ስለዚ ነዚኦም ኣቕርቦት ሕክምና ንመምርሒ ንመምርሒ ዓለማዊ ውድብ ጥዕናት ዝተረዓመ መምርሒ ኣሎ ማለት እዩ መድሃኒታት ቁሩብ ይግበር ጎስጓሳት ይካየድ ማለት እዩ ዳርጋ ኩለን ትካላት ጥዕና ከዓ ምርመራ ናይ ፀቕጢ ደምን ናይ ሕማም ሽኮርን ናይ ኣዝማን ከም ዝካየድ ይግበር ኣሎ ማለት እዩ ሕጂ ምናልባት ኣብዚኦም ናይ ዘይተመሓላለፍቲ ሕማማት ምቁፅፃር ዘድልዮም ናይ ሓባር ረቑሕቲ ኣለዉ ማለት እዩ እዚኦም ክመሓየሹ ዝኽእሉን ክመሓየሹ ዘይኽእሉን ተባሂሎም ኣብ ክልተ ክኽፈሉ ይኽእሉ እቶም ክመሓየሹ ዝኽእሉ ምቁራፅ ምትካሕ ሽጋራ እዩ ማለት እዩ ኣብዚ ሃገር 2.2 ሚእታዊት ኣትክልቲ ትንባኾ ኣለዎ ማለት እዩ ንጥዕና ሓሳይ ዝኾኑ ኣመጋግባ ከዓ ኣለዉ እዚኦም ከዓ ምውጋድ ፃዕዳ ምግብታት ዝበሃሉ ከም ምውጋድ ቶታል ዘይኮነስ ምውሓድ ማለት እዩ ምውጋድ ፃዕዳ ምግብታት ከም ጨው ማለት እዩ ሽኮር ስብሒ ፅሕጋ ኣልቦ ምግብታት ከም ፊኖ ፓስታ ገለ ዝኣመሰሉ እዞም ዝተመስርሑ ምግብታት እዚኣቶም ከም ረቑሕቲ ናይ ምብጋስ ዘይተመሓላለፍቲ ሕማማት እዮም ማለት እዩ ካልእ ዘይእኹሉ ኣካላዊ ምንቅስቓስ ከዓ ኣሎ ማለት ሓደ ሰብ ብውሕዱ ኣብ መዓልቲ ን30 ዝኸውን ኣካላዊ ምንቅስቓስ ክገብር ክኽእል ኣለዎ ማለት ልሙድ ዝኾነ ኣካላዊ ምንቅስቓስ ክገብር ኣለዎ ኣብዚኦም ኣተኪርካ ከዓ ጎስጓሳት ይካየድ ማለት እዩ ካልእ ልዕሊ ዓቐን ዝኾነ ኣልኮላዊ መስተ ዘይምስታይ እዚ እውን ሓደ ካብቲ ንሰርሓሉ ዘለና እዩ ማለት እዩ ካልኦት ረቑሕቲ ኣብ ግምት ዝኣትዎ ከዓ ሓደ እዚ ልዑል ፀቕጢ ደም እዩ ልዑል ፀቕጢ ደም ኣብዚ ሃገር ብዝተገብረ መፅናዕቲ ኣብ 15.2 ሚእታዊት ናይ ፀቕጢ ደም ዘለዎ ኣሎ ኣብዚ ሕብረተሰብ ማለት እዩ ካልእ ምኽራሽ ኣለዎ ማለት ብዙሕ ኣይኮነን ግን ክረሻውን ወይ ከዓ ልዕሊ መጠን ክብደት ሰብነት ዘለዎም ሰባት እውን ኣለዉ እዚ እውን ዘይተመሓላለፍቲ ሕማማት ከቃልዕ ዝኽእል እዩ ማለት እዩ ካልእ ልዑል ዓቐን ሽኮር ዘለዎም 5.2 ሚእታዊት ኣለዎ እዚ ሃገር ማለት እዩ ኣዝዩ ብቁፅራት ሪኦ ከለካ ኣዝዩ ብዙሕ እዩ ካልእ ልዑል ዓቐን ስብሒ ወይ ኮሌስትሮል ንብሎ ማለት እዩ እቲ ዘይድለ ኮሌስትሮል ኣብ ደም ኣብ 37 ሚእታዊት ናይቲ ሕብረተሰብ ኣሎ ማለት እዩ ሕጂ እዚኣቶም ኩሎም ረቑሕቲ እዮም ዘይተመሓላለፍቲ ሕማማት ንምምፃእ ስለዚ ከዓ ሚኒስትሪ ጥዕና ኣብዚኦም ኣተኪሩ ምስ መሻርክቲ ብምዃን ስራሓት የካይድ ኣሎ ሓደ ካብኡ ንኣብነት ኣዋጅ ወጊድ ንትንባኾ እዩ ማለት እዩ ዓመተ ምህረት ረሲዐ ኣለዎ ኣዋጅ ወጊድ ትንባኾ ምትካኽ ኣብ ዝኾነ ይኹን ትካላት ኣብያተ መስተን ኣብያተ ምግቢ ኣውቶቡሳት ኣብያተ ትምህርቲ ኣብያተ ፅሕፈት ከም ዝውገድ ተገይሩሎ ማለት እዩ ምናልባት ኣብ ፅርግያ ዘትኩ ከለዉ ሓሊፎም እውን ቤት ፅሕፈቶም ዘትኩ ኣይሰኣኑን ግን ብመጠኑ ናይ ባህራዊ ለውጢ ተገይሩስ ሰብ ከትከ ተኾይኑ እውን ፍልይ ኢሉ በይኑ ከም ዘትክህ ይገብር ኣሎ ማለት እዩ ስለዚ ንዘይተመሓላለፍቲ ሕማማት ኣዝዩ በዳሂ እዩ ንምክልኻሉን ንምቁፅፃሩን ኣዝዩ በዳሂ እዩ ምናልባት ከም ዝበልናዮም እቶም ምትካኽ ሽጋራ ምንቅስቓስ ምግባር ምግቢ ገለ እዚታት ዝተግበር ከኣል ግን ምስ ዕድመ ዝመፁ ምእካብ ናይ ስብሒ ናይ ሽኮር ናይ ልዑል ፀቕጢ ደም ግን ኣዝዮም ምክትታል ዘድልዮም ጎዳእቲ እዮም ማለት እዩ ኣብኡ ኣተኪርና ከዓ ክንሰርሕ ኣለና ማለት እዩ ሕጂ ኣብ ሃገርና ብብዝሒ ዝረኣዩ ዓይነት መንሽሮ ኣለዉ እዚኣቶም ናይ ጡብ መንሽሮ ኣሎ ደቂ ኣንስትዮ ብዝያዳ ዝረአየ ናይ ኣፍ ማህፀን መንሽሮ ኣሎ ማለት እዩ ካብኡ ከዓ ናይ ፅኪ ፕሮስቴት ናይ ደቂ ተባዕትዮ
منشرو خالو مالتي እዚኦም መንሽሮታት ሲኣቶም ቁልጡፍ ነፀርታ እንተተገይሩሎም እውዝ ዝኾነ ፈወሳ ክግበር ካሊ ብውሕዱ ዕድመሲ ክናዋሕ ካሊ ማለት እዩ ንኣብነት ጓል ኣንስተይቲ ድሕሪ ኣብ ጡባ ንእሽቶ ዝሓበጠ ነገር እንዳሓረልዩ ኮይኑ ቀልጢፋ ትካላት ጥዕና ኸይዳ ክትርአ ክትክእል ኣለዋ መርመራ ክግበረላ ኣለዎ ስለዚ ቁልጡፍ ዝኾነ ምስዳድ ናይታ ሕበጥ እንድሕር ተገይሩ المياه خناوحن ولو نفسهم تحول تخيل يا مالتي كمون أبناء أف محسن حجاب زوانزي كتابتنا أف محسن تجمير الله أسرع قلتن عام تمرد كزمنا لوات وصيتو بمسرح زري لكن هذا كابتي نمكر خالته وعيل زقبر زرلي مالتي دكتور أبزي كنت قصص أنا نزيت محل لفت حمامات تعناوي أقلقلت أبز هجر بنزا أيو سواب سك نتي تتكامل مع رخن لي تقاميو أب محاس عنا حفلة السبب كنت ترى له حسرة بالكهات كنت صلي أو حجي تحري من البات تي تعنا مولا نيت عنا بخمي كيد أو حنزار ولينا مالتي جن بحافشوا حمام شكوريا ساعة دم هاي حمام لبي اليوم بنسعى يمسحكم مالتي أبتكالات عنا مسيوم ملوك مكتتالي كبروا نسعى حكمنا قبل بلدك أي وهاب مالتي بحافشوا أو خلنا مولا نتعنا زملكت أبزهاجر درجة بمنقستاو دقو ما إزخيد سماوي فلت تزي كيلو درجة ب دقوما ناي من قستي زكاير مالتي اللي سمعنا حمشتن مئتاويت ناي زهجر بدقوما إزخيد أو حدا إزحجي أب زوم زيت محلالفت حمامات كان تقدم زي قلزكو حمام شكوريان نصعد دمن حمامات لبن نصع قلقلتي زوهب أب كل درجات مالتي أبتي تحتي تكالات عنا طرح زي كونس كسب أبت ثلاثة درجات تكالات عنا ولا أبزيهم أجروا موكس هوسبيتالات ونتقنة نزع قلقوس حكمنا يزوهب مالتي أبز حجي كالوت نزي تتكأمتي زخونون ناي مولا ونالو مالتي ناي دقوما حدا زيهم ناي سنا عمره حمامات ناي عمره حمامات زلوهم بنص أيام زحكموا كله زوم أكلاوين عمراون معبالاون زحفال زلوهم ونص أيام زحكموا كله زيهم زيت محلا لفتوت مالا حمامات نبزحتهم بنص أيام زحكموا مالتي كله سونكلان نص أيام زحكموا كله ون بتخات زبالو مالسي ورقت ناي كخوف لا يكونون يوم زبل من محدار نعرف صحيح لهم بنفس أيام زحكم مالتي لذي إثمن قصدي درجة صورنا حكمنا بعلي شكم مال بالي قال مالتي هذه إثناء مو لازم الكت قال توسعين حاجزات كله كله خيل جن زون درجة سماوي بالي قال أتي كابد جز مسح حاجزات أزي وصل نفوليات برنامجات حجز سهل تزيكوينو مسرته أقول بلوت عنا أبزهجر منقستاوي منقستي أخذ كير مالتي أبناء حزب وطعنا تزعبي جرحه نتشم كاب حميم كات خلاخيل كات عنا زبل نديو دكتور نهلوات نزو كل الله بالعالم تقصد صحنا عينتها حمام تمكل خالتي كان فواسي سلازي نكالوت نتعنا وخناتات نازل صلو كم أكلاون كبابيون تريت وسواسات أقربوت طويست ماي وزته كالنت فتاتنا حزباوت عنايو سلازي أبزي زملكتك انتي صراحتي تسرحيو انتي وصيت كترخيب الله لك زي زبلكاو جرحتاتنا تعنا له هذا زي زبلكاو عم كحكمنا تخلال كاتعنا زبل الله مالتي قال تعنا أو كله نخلو زبل الله مالتي زيوم تم كندي مستي
መሰረታዊ ክንክን ዝኸድዮም ማለት እዩ ሕጂ ንኣብነት ኣብ ኣገልግሎት ከባቢ ጥዕና ከም ዝመርሑ ሓበራዊ ፅሬት ዝበሃል ኣሎ እንታይ ማለት እዩ ነቲ ኮም ኣበጊስካ ወናኒ ናይ ጥዕንኡ ናይ ምግባር ማለት እዩ ስለዚ ከዓ ዓይኒ ምድሪ ከም ዝህልዎ ምግባር ንኣብነት ሕጂ ኣብ ሃገርና ኣብ ከተማታት ገዲፍካ ማለት እዩ ኣብ ገጠራት ልዑል ዝኾነ ናይ ዓይኒ ምድሪ ምጥቃም ኣሎ ማለት እዩ ለውጥስ ተራእዩ ማለት እዩ ስለዚ ንከባቢ ጥዕና ዝምለት ከም ዝመርሑ ሓበራዊ ፅሬት ኣሎ ውሁድ ንጥፈታት ኣብ ማይን ከምኡ ፅሬትን ውልቃዊ ፅሬትን ይካየድ ኣብ ኣባይቲ ትምህርቲ ኣብ ትካላት ጥዕና ኣብ መንግስታውን ዘይመንግስታውን ትካላት ምውጋድ ጓሓፋት ሕክምና ፈላሊኻ ብፍላይ ኣብ ትካላት ጥዕና ዘሎ ፈላሊኻ ነትዮም እቶም ጎዳእቲ እቶም ተዋጋእቲ ከም መርፍእ ገለ መላፀይ ዝኣመሰሉ ናይ ሕክምና መላፅ ማለት እየ ፈላሊኻ ከም ዝጥቀምን ከም ዝጓሓፍን ከም ዝቃፀልን ኢኻ ትገብር ማለት እዩ ካልእ ምቁፅፃር ባልዓት ይካየድ ምቁፅፃር ለበዳዊ ሕማማት ኣብ መእተዊ ነቑጣታት ንኣብነት ምስ ጎረባብቲ ሃገራት ኣብ ኤርፖርት ምቁፅፃር ናይ ለበዳዊ ሕማማት ይካየድ እዩ ካልእ ዓለማዊ ኣስጋዕነት ዘለዎ ሕማማት እውን ምቁፅፃር ድሕነት ጥዕና ዝበሃል ኣሎ እሱ እውን ገዛእ ርእሱ እዚ ስትራቴጂ ወፂዎ ባጀት ተቐሪቡሉ ዝካየድ ንጥፈታት እውን ኣለና ማለት እዩ ስለዚ ኣብ ኣገልግሎት ከባቢ ጥዕና ከምዚ ዓይነት ስራሕቲ ይካየድ ማለት እዩ ካልእ ምናልባት ምስኦም ርክብ ዘለዎም ሕጂ ንኣብነት ከምኡ ተበግሶ ዓይኒ ምድሪ ዝተወስዳ ኣብዚ ሃገር እዚ ካብ 2832 ዓድታት ኣቢለን 2624 ወይ ከዓ 93 ሚእታዊት ዓይኒ ምድሪ ከም ዝህልወን ኮይነን ኣለዋ ማለት እዩ ስለዚ እዚ ክትሪኦ ከለካ ልዑል ለውጢ እዩ ምናልባት ኣብ ከተማታት ገለ ከተማታት ዋላ እውን ገለ ወሰናስን ናይ ኣስመራ ዘለዋ ዘሎ ገዛውቲ ዓይኒ ምድሪ ዘይብሉ ኣሎ ምናልባት እዚ ናይ ከተማ ሳኒቴሽን ዝበሃል ብዝሰፍሐ ክረአ ዘለዎ እዩ ምስ ምምሕዳር ከተማ ተራዲእካ ገዛውቲ ክስራሕ ከሎ ነብሲ ወከፍ ገዛ ዓይኒ ምድሪ ከም ዝህልዋ መጓሓፊ ማይ ተዕቁር ከም ዘለዋ ከምዚታት ክህሉ ክኽእል ኣለዎ እዚታት ኣብ መስርሕ ንሰርሓሉ ኣለና ማለት እዩ ግን ብከማዊ ተበግሶ ዓይኒ ምድሪ ዝወሓሳ ዓድታት ከምዛ ቀዲመ ዝገለፅክዎ 93 ሚእታዊት ኣብ ገጠራት ተዋሒሱሎ ማለት እዩ ትራኮማ ዝምልከት ትራኮማ ሓደ ካብቲ ተመሓላለፍቲ ሕማማት እዩ ምናልባት ኣብቲ ስታይ ገበርኮን ኣቕረብኮን ነይረ ግን ኣብ ሃገርና ትራኮማ ኣዝዩ ብብዝሒ ዝረኣየሉ እዋን ነይሩ ኣብ ምቁፅፃር ዕረት ዓይኒ ብዙሕ ስራሓት እዮም ተኻይዶም ስለዚ ምቁፅፃር እናተገብረ ወይ ከዓ መፅናዕትታት እናተገብረ ዓይነት ንኡሳን ዞባታት እየን ብብዝሒ ትራኮማ ዘለዎን ዓይነት እየን ዘይብለን እተን ብብዝሒ ዘለዎን ንኩሉ በዓል ማማ መድሃኒት ናይ ምዕዳድ ይግበር ነይሩ ማለት እዩ ከምኡ ስለ ዝተገብረ ከዓ ኣብ ኤርትራ ሕጂ ኩለን ኣብ ሙሉእ ኤርትራ ዳርጋ ትራኮማ ኣሎ ክበሃል ኣይከኣልን ሕጂ ስለዚ ኤርትራ ምቅራባት ናይ ነፃ ካብ ትራኮማ ንክትከውን ኣብ 2026 ቀዳማይ ርብዒ ዓመት ይእወጅ ክኸውን ዝብል ኣረኣእያ ኣለና ምክንያቱ ኣብ ምቅርራባት ንርከብ ኣለና ማለት እዩ ካልእ ናይ ዓይኒ ዝምልከት መጥባሕቲ ሓበላ ዓይኒ ይካየድ ማለት እዩ መጥባሕቲ ሓበላ ዓይኒ ክካየድ እንከሎ እታ መነፅር ናይ ዓይኒ ተኣልያ ስለ ዝሓበለት ማለት እዩ እሳ ተኣልያ ካልእ ሌንስ እዩ ዝግበረላ ስለዚ ብብዝሒ ሰባት ተጠቀምቲ ናይዚ ኣገልግሎት ኮይኖም ኣለዉ ማለት እዩ እዚ ሓደ ካብቲ ኣብ ትራኮማ ወይ ካብ ናይ ዕረት ዓይኒ ስታይ ጌርናዮ ዘለና ማለት እዩ
هراي دكتور عند برهان تسفاتين سلتي ذهب كان سفيح مبرهي بسمين بسم تخطات مسجنك رحوس كنيات بعلنا صناتي بدلنا كبرات تخطاتلتنا بزعبا حزبا وطعنا ابزحال في 34 عمدات ناينا صنات زتخايدن تفتاتينا نقلص هنا بخالد تحسو ابز مصخ نرخبينا السلام حشم شعبتنا ما نرقي ويل أشليت شخار ترطف حتى شيرح كرون الأباي وكليكونا دابر وسلام رتو شعبتنا ما نرقي ويل أشليت شخار ترطف